በእኛና በጁንታ መካከል ያለው ዲፈረንስ እኛ መቀሌን እስከምንይዝ አንድ ሮኬት አልተኮስንም። አሞንጎናን እቲ ጁንታን ዘሎ አፈላላይ ንሕና ንመቀለ ክሳብ ንሕዝ ሓደ ሮኬት ኣይተኮስናን ምክንያቱ ህዝብና ኣብዚ ከም ዘሎ ስለንፈልጥ ሮኬት ዝተጠቀምና እቲ ጁንታ ንመቀለ ለቂቁን ኣብ በረኻ ከምልጥ ክፍትን ከሎ ጥራይ እዩ እዚ ናይ ህዝባውነትን ሓቅን ፍትሓውነትን ፍልልይ ተዓወቲ ገይሩና ኣሎ ድሕሪ ምባል እዚ እውን ኣብ ዝተፈላለያ ከተማታት ብሰንኩ ኩናት ክወርድ ዝኽእል ዝነበረ ጥፍኣት ብዝለዓለ ብርኪ ንኽንክብ ጥበብ ዝመልኦ ኣመራርሓ ሂብኩም ኢኹም ኢሎም አስዒቦም ባቅዳድን ሶርያን ፈሪሰንን ንስኻትኩም ግን ሓንቲ ከተማውን ጉድኣት ከይወረዳ ተዓዊትኩም ህዝባውነት ዘለዎ ሰራዊት ምዃንኩም የርኢ ኢሎም ኣለዉ ቀዳማይ ሚኒስትር አብይ እቲ ሰራዊት ነቲ ኩናት መበገሲ እዩ ንዝበሎም ኣካላት ብምሓዝ ነቲ ወተሃደራዊ ጀግንነቱ ደጊሙ ከረጋግፀውን ፀዊዖም ኣለዉ አሜሪካ ከኢራቅ ጋር ስትዋጋ ኢራቅን አሸንፋ ከያዘች በኋላ ሳዳምን ለመያዝ ወራት ፈጅቶባታል። አሜሪካ ኢራቅ ሲዒራ ድሕሪ መሓዛ ንሳዳም ንመሓዝ ኣዋርሕ ወሲዱላ እዩ ዓወት ፍርቂ ዝገብሮ በኩናት ምስዓርካ ንገበነኛታት መሓዝ ምስ ዝድንጊ ተወሳኺ ኺሳራን የስዕብ ዝበሉ ቀዳማይ ሚኒስትር አብይ እዚ ሰራዊት እውን ዝተዋህቦ ቀዳማይ ተልእኮ 100% ኣዓዊት እዩ ነገር ግን ገበነኛታት ክትሓዙ ኣለዎም ኢሎም ኣለዉ ኣብ መወዳእታ እውን ኣብ ብዙሕ ሃገራት ድሕሪ ዓወት ዝመፅእ ውድቀት ምክፍፋል ድሕሪ ምባል ምክፍፋል ከይፍጠሩን ሓደራ ኢሎም ክብል መስፍን ኣራጌ ካብ ደሴ ሓቢሩሎም ነመስግን ምንያ ኣብ ኢትዮጵያ ክልል ትግራይ ሓድሽ ግዚያዊ ምምሕዳር ምቋሙ ተገሊጹ ብልጽግና ፓርቲ ትግራይ ዝርከቦም ብደረጃ ሃገርን ክልልን ዝንቀሳቀሱ ፓርቲታት ፖለቲካ ዝሓቆፈ ግዚያዊ ምምሕዳር ካቢኔት መስሪቱ ሎሚ ስርሑ ምጅማሩ ሓላፊ ቤት ጽሕፈት ብልጽግና ክልል ትግራይ አቶ ነቢዩ ስሑል ንቪኦኤ ገሊጹሎም ብኻልእ ወገን ኣብ ከተማ መቐለ ን40 መዓልታት ተቋሪጹ ዝጸንሐ ናይ ቴሌፎን ኣገልግሎት ጀሚሩሎም ኣብ ጭንቀት ዝጸንሑ ስድራ ቤታት ክዘራረቡ ምኽኣሎም እውን ተፈሊጡሎ ድሕሪ ዜና ተወሳኺ ክህልወና እዩ ኣህጉራዊ ረድኤት ክልል ትግራይ ክኣቱ ጀሚሩ መድሃኒትን ቀረባት ረድኤትን ዝፀዓና መካይን ኣህጉራዊ ቀይሕ መስቀል ድሕርቲ ኩናት ንመጀመርያ ግዜ ትግራይ ክኣትዋ ክኢለን ኣለዋ ኣብ ኣህጉራዊ ቀይሕ መስቀል ዳይሬክተር ኣፍሪካ ፓትሪክ ዩሱፍ እቲ ረድኤት ንሆስፒታላትን ንተቐላዕቲ ሰባትን ቀልጢፉ ክበፅሕ ኣገዳሲ ምንባሩ ይጠቅስ ዶክተራትን ኣለይቲ ሕሙማትን ንሰሙናት ብዘይቀረባት ጸኒሖም እዮም ኢሉ ኣስዒቡ ስደተኛታት ኤርትራ ናብቲ ተዓቂቦምሉ ዝነበረን ብሰንኪ ውግእ ገዲፎሞ ዝኸዱን ማዓስከር ስደተኛታት ኣብ ትግራይ ተገዲዶም ንኽምለሱ ዝግበር ዘሎ ጻዕሪ ከም ዘሻቐሎ ሕቡራት ሃገራት ገሊጹ ወይሊን ማርጋሬት ባሽርን ዝለኣኹልና ሪፖርታት ኣሎ በትረ ስልጣን ከቕርበዩ መንግስት ኢትዮጵያ ኣብ ዝፈንዎ መግለጺ ካብ ማዓስከር ስደተኛታት ትግራይ ናብ አዲስ አበባ ዝወፁ ኤርትራውያን ስደተኛታት ይመልሶም ኣለኹ ዝብል እዩ ትካል ስዱዳት ሕቡራት ሃገራት ብወገኑ ኣማይት ኣሽሓ ስደተኛታት ብኣውቶቡስ ተሳፊሮም ንትግራይ ከም ዝተወስዱ ዝሕብር ሪፖርት ከም ዝረበሾ ጠቒሱሎ መንግስቲ ኢትዮጵያ ንተዋጋእቲ ሕወሓት ስለ ዝሰዓርክዎም ስደተኛታት ናብቲ ማዓስከር ንምምላስ ፀገም የብሉን ባህላይ ኮይኑ ኣሎ ኮሚሽነር ኮሚሽን ትካል ስዱዳት ሕቡራት ሃገራት ፊሊፖ ግራንዴ ቦገኖም ትካላት ረድኤትን ሕቡራት ሃገራትን ናብ ተኣስታት 96,000 ኤርትራውያን ናብ ዝነብሩሎም ማዓስከር ስደተኛታት ክኣቱ ከም ዘይከኣሉ ብምጥቃስ እቶም ዝተበታተኑ ስደተኛታት ናብቶም ማዓስከራት ንምምላስ ዝግበር ፈተነ ዘሻቕል ኮይኑ ረኺበ ኣለኹ ኢሎም ኣለዉ ትካላት ረድኤት ብወገኖም መጠን ቀረብ ኣብቶም ማዓስከራት ሕፅረት ኣሎ ኣብ ገለ ከባቢታት እውን ውግእ ቀፂሉ ስለ ዘሎ ኩነታት ኣሰካፊ እዩ ይብሉ መንግስቲ ኢትዮጵያ ንሕቡራት መንግስታትን መሻርክቱን ዘይተገደበ ምንቅስቃስ ክህብ እየ ኢሉ ቃል ኣትዩ ነይሩ መኽታም ውዕል ሓደ ስዳሩ ንቅድሚት እዩ እንተኾነ ሰብኣዊ ሓገዛት ካብ መትከልን ዘይሻራውነትን ብዝፀፈፈ መልክዕ ክፍፀም እዩ ዘሎ ይብል ሕቡራት ሃገራት ፊሊፖ ግራንዴ ወሲኾም ከምዞም ዝተጠቕሱ ኣገባባት ኣዝዮም ኣገደስቲ እዮም ምክንያቱ ሓገዝ ናብ ተቓላዕትን ኣዝዩ ዘድልዮም ሰባትን ንምቕራብ ስለ ዘኽእል ኢሎም መራሕቲ ሕወሓት ኣንጻር ሰራዊት ኢትዮጵያ መሊሶም ይዋግኡ ከም ዘለው ይገልጹ እንተኾነ ኣገልግሎት ርክባት ስለ ዝተቋረፀን መንግስቲ ኢትዮጵያ ናብ ትግራይ ንምእታው ክግበር ንዝኽእል ፈተነታት ብጽኑዕ ስለ ዝተቆፃፀሮን ብክልቲኡ ሓይልታት ንዝወሃብ ሓበሬታ ንምርግጋጽ ኣይተኻኣለን ዘሎ ኣብ ውግእ ናይ ትግራይ ኣሽሓት ሞይቶም ልዕሊ ሚልዮን ሰባት ተፈናቂሎም 45,000 ሰባት ድማ ናብ ሱዳን ተሰዲዶም ኣለው ይቐኒልና በትረ መንግስቲ ምርጫ ንምክያድ ኣብ ዝገብሮ ዘሎ ምድላው ምስ ኩሎም ተወዳደርቲ ፓርቲታት ፖለቲካ ምርድዳእ ክቐድም ኣለዎ ኢሉ
ብኣቶ ዳውድ ኢብሳ ዝምራሕ ሓደ ክፋል ግንባር ሓርነት ኦሮሞ ኣብቲ መንግስቲ ምስ ተወዳደርቲ ፓርቲታት ዝገብሮ ዘሎ ዘተ ይሳተፉ ከምዘየለዉ እውን ኣቶ ዳውድ ኢብሳ ንቪኦኤ ሓቢሩሎም እቲ ምርጫ ፍትሓውን ዴሞክራሲያውን ንክኸውን ተኣሲሮም ዘለዉ መራሕቲ ፓርቲን ኣባላትን እውን ይፈትሑ ኢሉ እቲ ምቃል ኦነግ ግንባር ናጽነት ኦሮሞ ኣብ ክልተ ተመቂሉ ይንቀሳቀስ ከም ዘሎ ይፍለጥ ናይ ክልል ትግራይ ብልጽግና ሓዊሱ ኣብ ሃገርን ብክልል ደረጃን ዝንቀሳቀሱ ፖለቲካዊ ፓርቲታት ዝሓቆፈ ጊዜያዊ ካቢኔት ተጣይሹ ሎም መዓልቲ ስርሑ ጀሚሩ ክብሉ ናይ ትግራይ ብልጽግና ፓርቲ ሓላፊ ቤት ጽሕፈት ኣቶ ነቢይ ስሑል ሚካኤል ንሬድዮ ድምፂ ኣሜሪካ ገሊጾም ብኻልእ ወገን ዓለም ለኻዊ ኮሚቴ ቀይሕ መስቀል ድሕሪ ግጭት ንፈለማ ግዜ ናይ ሕክምና ናውቲ ናብ ከተማ መቐለ ምእታዊ ኣፍሊጡሎም ኣብ ከተማ መቐለ ን40 መዓልታት ተቋሪጹ ዝነበረ ኣገልግሎት ስልኪ ጀሚሩሎ ጽዮን ግርማ ንዘዳለወቶ ገብረ መድህን ተርጉምዎሎ ቤት ምክሪ ፌደሬሽን ኢትዮጵያ ግዛዊ ምምሕዳር ትግራይ ክጣየሽ ብዝፈቀዶ መሰረት ቤት ምክሪ ሚኒስትራት መምርሒ ኣውፅኡ ግዝያዊ ምምሕዳር ድማ ቻርቸር ምጥያሹ ዝገለጹ ኣብ ትግራይ ሓላፊ ቤት ጽሕፈት ብልጽግና ፓርቲ ኣቶ ነቢዩ ስሑል ሚካኤል ኣብዚ ሕዚ እዋን ኣብ ዝተፈላለዩ ናይ ትግራይ ከባቢታት ነቲ ህዝቢ ናይ ምርጋእ ስራሕ ይስራሕ ኣሎ ኢሎም ህዝቡም ይበጀኛል የሚለው የራሱ የሆነ አመራር እንዲመርጥ እየተደረገ በዚህ መልኩ የፈረሰውን የአስተዳደር መዋቅር እቲ ህዝቡውን ይጠቅመን እዩ ዝብሎ ናይ ባዕሉ ዝኾነ መሪሕነት ክመርጽ እናተገብረ ዝፈረሰ መሓውር ምምሕዳር ዳግም ብግዝያዊ ምምሕዳር ብምትካእ ህዝቢ ከይተኣጓጎል ካብ መንግስቲ ትጽቢት ዝገብሮ ኣገልግሎት ከይስእን እናገበረ እዩ ዝርከብ ንሕና እውን ከም ብልጽግና ፓርቲ ተሳተፍቲ ኢና እዮም ዝበሉ ነቲ ህዝቢ ብምርግጋእ እቲ ክልል ናብ ናይ ቀደም ልምዓቱ ክምለስ ንሰርሕ ኣለና እውን ኢሎም ናይቲ ክልል ግዝያዊ ምምሕዳር ግዝያዊ ከም ምዃኑ መጠን ንኩሉ ከሳትፍ ኣለዎ እውን ኢሎም ብምውሳኽ የክልሉ ጊዜያዊ አስተዳደር እንደመሆኑ መጠን ሁሉንም ማካተት ማሳተፍ መቻል አለበት በክልሉ የሚንቀሳቀሱም በአገር ደረጃ የሚንቀሳቀሱ ፖለቲካ ፓርቲዎችም ተሳታፊ ሆነዋል ናይቲ ክልል ግዝያዊ ምምሕዳር ግዝያዊ ከም ምዃኑ መጠን ንኩሉ ከሳትፍን ክሓቁፍን ክኽእል ኣለዎ ኣብቲ ክልል ይኹን ብደረጃ ሃገር ዝንቀሳቀሱ ፖለቲካዊ ፓርቲታት እውን ተሳተፍቲ ኮይኖም ኣለዉ ውልቀ ሰባትን ዝተፈላለዩ ሲቪክ ማሕበራትን ንህዝቢ ትግራይ ነበርክቶ ኣስተዋጽኦ ኣለና ዝብሉ ኩሎም ሕጋውያን ኣካላት ክሳተፉ ይግበር እዩ ዘሎ እዮም ዝበሉ ኣገልግሎት መብራህቲ ኣብ ከተማ መቐለን ገለ ከተማታትን ምጅማር እውን ወስቻም ሓቢሮም ኣብ ዘረባና ምስ ኣቶ ነቢዩ ስሑል ሚካኤል ብቋንቋ ትግርኛ ቃለ ምልልስ ከምንካይድ ንሰማዕትና ክንገልጽ እንዳለይ እዚ ከምዚ ኢሉ እናሃለወ ዓለም ለኸ ኮሚቴ ቀይሕ መስቀል ድሕሪ ግጭት ንፈለማ ግዜ ናይ ሕክምና ናውቲ ዝፀዓና 7 መካይን ናብ መቐለ ምእታው ገሊጹ ሓላፊ ኮሙኒኬሽን ኮሚቴ ቀይሕ መስቀል ኣቶ ዘውዱ ኣያሌው ቀይሕ መስቀል ቅድሚ እቲ ግጭት እውን ናይ ባዕሉ ቤት ጽሕፈት ከም ዝነበሮ ሰብኣዊ ኣገልግሎት ይህብ ከም ዝነበረን ብምሕባር እዚ ናይ ሎም ረድኤት ፍሉይ ዝገብሮ ድሕሪ እቲ ግጭት ዘእተውናዮ ምዃኑ እዩ ኢሎም ጉዳት የሚደርስባቸው ሰዎች ተገቢውን የጤና አገልግሎት እንዲያገኙ የጤና ተቋማቱ ተገቢውን እርዳታ እንዲሰጡ ለማስቻል ይህንን እርዳታ ለትግራይ የጤና ቢሮ ለአይደር ሆስፒታል ጉዳት ዝወረዶም ሰባት ዝግባእ ኣገልግሎት ጥዕና ክረኽቡ ናይ ጥዕና ትካላት ግቡእ ሓገዝ ክህቡ ክኽእሉ እዚ ረድኤት እዚ ንቢሮ ጥዕና ክልል ትግራይ ንዓይደር ሆስፒታል ንፋርማሲታት ቀይሕ መስቀል ዝተለኣኸ መድሓኒት እዩ እዮም ኢሎም እተን ናይ ጽዕነት መካይን ናውቲ ሕክምናን ካልኦት ህጹጽ ረድኤትን ሒዘን ትማል መቐለ ኣትየን ኣለዋ ኢሎም እተን ኮንቨይ ብዘይ ዝኾነ ይኹን ፀገም መቐለ ምእታወን ዝገለጹ ንሶም ኣብ ከተማ መቐለ እቲ ኣገልግሎት ከውህብ ዘኽእል ኩነታት ኣለውን ኢሎም ካብ ከተማ መቐለ ወፃኢ ህጹጽ ሓገዝ ብዛዕባ ዘድልዮም ከባቢታት ዝበፅሖም ሪፖርት እንተሃልዩ ተሓቲቶም ኣቶ ዘውዱ ከም ልቢ ንምንቅስቃስ ዘኽእል ኩነታት ስለዘየለ ካብ መቐለ ወፃኢ ዘሎ ኩነታት ጥዕና ምግማት ኢና ንኽእል ምስ በሉ ከምዚ ኢሎም ፍላጎቶች እንደሚኖሩ ምንም ጥርጥር የለውም ግን በምን ያህል ደረጃ ነው ስንት ሰው ነው ድሌታት ከም ዝህልው ዘጠራጥር ኣይኮነን ግን እቲ ደረጃ ማዕረክ እንደ እዩ ክንደይ ሰብ እዩ ኣየነወት እዮም ተፈልዮም ዝተፈልጡ ዝብል ኣብዚ ሕዚ ሰዓትን እዋንን ክዛረብ ኣይክእልን እየ እዮም ዝበሉ ኣብዚ ቅፅል ድማ ቀይሕ መስቀል ዳህሳስ ገይሩ ምስ ዝምልከቶም ኣካላት እናተዘራረበ ክሰርሕ እዩ ኢሎም ብኻልእ ወገን ኣብ እዋን ግጭት ኣብ ክልል ትግራይ ጸኒሑ ንመጓዓዝያ 1,000 ብር ከፊሉ ኣላማጣ ከምዝኣተወን ሽሙ ክግለጸሉ ዘይደለን ተምሃራይ ዩኒቨርሲቲ መቐለ ከተማ መቐለ ዝርከበሉ ኩነታት ተሓቲቱ ከምዚ ኢሉ ሰላም ነው አልልሽም መብራት የለም ባንክ የለም ውሃ የለም የምግብ እጥረትም አለ ለምን ባንክ ከሌለ እንደፈለግ ብርህን ካላንቀሳቀስክ ሰላም እዩ ክብለካ ኣይክእልን መብራት የለን ባንክ የለን ማይ የለን ሕጽረት ምግብ እውን ኣሎ
ባንኪ እንተዘይሃልዩ ከም ድላይካ ገንዘብካ እንተደኣ ዘየንቀሳቂስካ መንገዲ እንተተዓፅዩ ጥሜት ክፍጠር ዘሎ እዩ ኣብ ልዕሊኡ ግጭት እንተሃልዩ ቀረብ ስለዘይህሊ ነገራት ክንድቲ ትፅቢት ዝግበረሎም ዘይክኸውን ይኽእል እዩ ኩሉ ነገር ብሃንደበት ስለዝተፈጥረ ድማ ነገራት ዝተሓላለኹ እዮም ግን ኣምላኽ ይመስገን እዩ ዝበለ ብኻልእ ወገን ናይ ትግራይ ክልል ግዜያዊ መምሕዳር ዋና ፈጻሚ ስራሕ ዶክተር ሙሉ ነጋ ካብ ከተማ መቐለ ንጋዜጠኛታት ኣብ ዝሃብዎ መግለጺ ካብ ሎማዓንቲ ሰኒ ጀሚሩ ኣብ ክልል ትግራይ ኩሎም ኣብያተ ጽሕፈት መንግስትን ናይ ንግዲ ትካላትን ኣገልግሎት መሃብ ከም ዝጅምሩን ሰብኣዊ ረድኤት እውን ይቐርብ ከም ዘሎን ገሊጾም ይብል ጸብጻብ ጽዮን ግርማ ገብረ መድህንየ ካብዚ ካብ ሲልቨር ስፕሪንግ ሜሪላንድ ናይ መስግን ገብረ ኣብ ዘረባና ትግርኛ ክፍሊ እውን ንኣቶ ሚካኤል ስሑል ከዘራርቦም መደብ ሒዙ ከም ዘሎ ካብ ሕጂ ክንገልጸልኩም ንፈቱ እዚ ሬድዮ ድምፂ ኣሜሪካ እዩ ናብ ዝቕጽል ጸብጻብና ክንሓልፍ ኢና أزغطل مدلاونا خان زتفلالي والقاو قدات قدمت خوينات ناب كتما مقالة خيدم أو تقادي عمزو صنحون حجب زتفلالي ميلاغيروم ناب الدسابان زتمولسون قال سبات صرف ساي أزرارباتهم الله ناب آخر حلفكم يغني اللي منيا إذا قال محتاج قدمي أقلقلوت سلكي يخون مبراتي أب كتما مقالة مجمارو زتخايد إيو أقاي شي دما بتزلوهم سقات أسماتهم كزارو وآيدا ليون اتزكايدنا يقال محتاج يغزل بناي وعلى الخامكينا الخامتيخا بناء على نتيجة طبعا بانك جلعتو يمي ما يكون هذه جميع العلامات الواقع مثلا تاي مسلت من وابرو نايت هزوي بس لو صحت مثلا في انا من عمل على ثم صدقوا يفهمني حاول ما عند جميعهم جن مثلا لما راح تفوتوا من روينا يا لما لو يسمعوا لي يسمعوا من خارج دايني في بزح حقوسه يكون بعضهم بزح حقوسه يكون بعضهم الناس زدرينا احنا غير كلنا جنزل تحلو هذا مقالة زوريا خفت مع دوما إذا خميدرة لولا بتعامل عينه لما تاجر خميدرة فأنا تتعاوشين إلى أسعد يومتي إذا كن ضغط مع دكارين نشتغل ثقافته ما حمش حاولين أسف أسعدي بحال يوري أو نسمع لكن هذه كم بزلون تقصيره سبب يسخون على شغلات كلام له أو زلوا بزوريا عتلوا كل دكانات حرفنا تحصيله كابدنا وراي هيشيو أيهم تحبرت بانكي رتكم هذي خيلو سقايم شغل النظرين باي تم حبرسه بسي نالوات توم شقات وخفت زيك على من قصاصات كجبر زيك على سي عمص دي زلو مالت نحن زي يكون هذه لك النهوض توصل زرك يعني يغيو عندما ينقرت حبرسه نبرع زي اللي نتقينه دمكم مقطع واقع يقولن بانك تسوي جنزل خوز زي خيلوس توم بعد نقطع مع التمسي كايم شيء مجوز الشغل غير بعديه عندما ينقرت عندي ساق حياتن ولا أنت عطوا كل حاسة وكذا يجيو كايم شو خلص زرها لازم بانكين يكايو بانك عطويه بس إذا اللي قدرت على جنا تحبرسه تنقله يوري تجنا تعيش مع السلام إني فودي نقدر الحسام تقول إني جنا إني عيبلتن كم يبيلو أنا بسنبت سن حدن قطن مرافل مثلاً بعربي أو سلايدير خيدة شانس سيدي مثلاً مشت تجميرا مالك أما قالت خايدو دبدابات نيروم من الوقت ساتهم نايم عزاب أقاطي مكادة نيرو هو دبداب تايلو أو نسوه أو عد حكي أداقا عد شمدحون أداقا أنا بعلي بعيني جراحون توسنة فرقونة توقع فوق توسنة فرارة سنة جرات نيروم أو كايدير كأو أو رومانات يتعيدها قام مقالب بنسوه بيتعين هم تعطيني تتجاقم دبدابات نيرومين أما أنا مالك بعدنا بعيننا جرانا يوم مالك تاي مسل خونتات نابرا نتورك يلن بانك يلن تعمي أتجن أكيروت هنا أوردي من عينة ما بانك أقلبينك يكتبين من عينة أقلبينك في كريتك أنا بكا ناي ترانسبورتيشن بالي ناي شقة بالي ناي بانكي كل مجالات أتيكي لو تجرمه ميري بيها كنت تعالتك عالي في اليوم هنا أوردي جنب كل كوميونيكيشنات لك بلوك دينيرو من عالي تيجي حيلتات فيدرال نختم مقالة دحر مقوطاطار وي افتخ قوطاطر وخلو همي خات ذكرو هو ما يشرحات شبيه كله يبدو من بال وزي اكسنس في نظرين يلن بك خفتي هو على يدنا لو نتمنى ما مالتي من اين تقبلت يقولي تعمل حياه تفاهم
يوم سمع خير عبايدرون أو كل سفراتهم حيا تقاومات يميروا بقى وصادروا هاي مالتي كل وقتهم بقى كل هاي دراسات مجرات إنه هاي مشرحات مجرات إنه معات مجرات إنه مالتي من يزرف نيرو ياو داي حيل كل خالي أمزجنا لما نتوه حيل كاتلهم ساتهم إرترا ميليتري يجورون بعين أنا يوم ولا مالتي أو عيدر تجور مكرا بقى شو اللي مالتي ساتهم آتيهم زنا إكيبمنت ناي عيدر انتنا بيكان يعني صار تجمعات كذا عملوا مالتي بيجينا هو يجيب طبعا مثل الجوكات ما ياو عيدر ملوك هذا الشخص بحمكي مالتي توصلوا ناي بعض ما كنا ميليتري كنا متقلن ولا أوريدي ناي كنا ميليتري كنا متقلن ولا شور مالتي أنا أفتكر إذا مدري ERE بيرجعنا له يرتان زوج بيقول مالتي وبعدين هذا مزرعة يوم ساعات هذا اللي بيدون أنا بعدين اللي هو مالتي وعبيت اللوبيدات وأنا هو مالتي حزي إخا جنا متإخا مقعد اللي ديكار مغلى لا قل ترانسبورتيشن مالت كيك أب جنا لا محالة كل تارجع باللون وقنهم إخات خفض لا محالة كل اللي مر غالي ترانسبورتيشن ولا لا محالة كل اللي تعمل عليه آتي أو آتيها لا تتعالج بدعم ريسك مثلا كايدا مالت إحنا بزحت أنا نبينا شعات سوات لنا برنا فرسنت الحمل تشفينا خسينا مالت هذا السبب حمل تشف جن على بعض المكينة غيرنا من هذا السبب تعمل صح بدعم ريسك مكان من يغير كشر من كذا بمكان يتسلك المكان وانترات يوم هذا مثلا صراحة حمل تشبيش مكان غيرنا بسارة شو مالت وفتش أحد يجي كل نجار إيفيتي بطنقات اللي تقوم بلا كأني في بمعنى نتكلم عن الباشو إيه تمشي نجارك سلازي حقاوي خوني مالت يزو مقعزة